ታገት መርስተ ክብረት ብራየ አትብ ስለዚህ ናባቁት ምስለ ክብረት ዘይምህላው ምስለ ምህላው ክብረት ዝከፍል ክቡር ዋጋ ሕጂ ደኣ ኣበየ ፈለ ዝነግስ ድካነ ዘማዕበለ ክቡር ህዝቢ ዝባን ሕጊ ዝሕላገቱ ንክብረቱ ዝኸፍል ዝኸበረ ሕጂ ደኣ ኣበየ ፈለ ዝነግስ በለጥ ዘማዕበለ ንሕፍረት ዝፍንፍን ንክብረቱ ዝነብር ጥሜት ዝመርፅ ካብ ዘባኑ ዝቐልዕ ኣበየ ፈለ ዝነግስ እንታይ እትወኒ ዘማዕበለ ሕፍርቲ ከም ደብሪ ኳዕናን ግርምቲ ኩርዓት መንነታ ንክብረታ ልዕሊ ህወታ ትኸፍል ዋጋ ሕጂ ኣበየ በለት ትነግስ ጓይላ ሳዕስዒት ዘማዕበለት እታኮ ቅድሚ ደቃ ትኸፍል ህወታ ኳዕናን ሓራስ ነብሪ ሓልዮት መለለየኣ ኣበየ በለት ተውድኽድኽ ክብረት ዝሰኣነት ሰብ ደንቤ በዓል ግራት ሰብ ባይቶ ሰብ መንነት ሰብ ክብሪ ሰብ ወግዒ ኣብዚ ሑላ ውዒ ተፀዋዒ ኣበየ በለ ዝነገስ ምሕብኢ ወለዶ ዝሰኣነ ኣበይ ዘመን ድ ተበፂሑ ሓወይ ከም ጠለመጊዕ ተቆፂሩ ክብረት ዘይፈልጡ ዝኸብርሉ ምንባር ዘይፈልጡ ክነብርሉ ሕጂ ደ ኣበየ በለ ንክብረት ዋጋ ዝኸፈለ እሞ ጠፊኣ ክብረት መልቀሰላ ኣብ ውሽጥና ካብ ሞተት ንግለያ ክብረት ስለዚ